ሰላም፣ ከመይ ኣለኹም? ከመይ ቀኒኹም ክቡራት ተኸታተልተይ? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ኣብዚ ሶሻል ሚድያ ብጣዕሚ መዘራረብትን መግረምትን ዘለዉ ነገራት ሒዘልኩም መፂአ ኣለኹ። ቅንጭብ ቅንጭብ ኣቢለ እቶም ዋና ሓሳብ ናባኹም ከብፅሕ እየ። ሕዚ ናብቲ ምድላውና ከሕልፈኩም ሰናይ ምክትታል። ንሕና ንጅምሮ ኲናት የለን። ከምቲ ዝተባህለ ኣብይ ክጅምር ይኽእል እዩ። እቲ ውግእ ግን ምሳና ዘይኮነ ምስ ዓለም ይኸውን ዝብል እዩ። ንኹሎም እዞም ኲናት ይህሉ ዶ ዝብል ስኽፍታታት ዘለዎም ኣባል ጽምዶ ዝኾነ ሃብታሙ ጽቡቕ ገይሩ ተንቲንዋ ኣሎ። ናብኣ ከብለኩም። ሻዕቢያና ህወሓት ሊወጉን ነው እና ሞቢላይዝ አድርገን አዲስ አደረጃጀት፣ ምንድን ነው፣ የክተት አዋጅ። ህወሓትን ሻዕብያን ክወግኡና ይደልዩ ኣለዉ እሞ ሓድሽ ሓይሊ ሰልጢንና እንታይ ክንብሎ ናይ ክተት ኣዋጅ ዓይነት። ገዛእ ነብሱ ናብ ጉድጓድ ክኸትት እዩ። ኣገኘው ተሻገር፣ ተመስገን ጥሩነህን ኣርጋ ከበደን መልኣኩ ኣለበል ገለ ኮሚሽነራትን እሳቶምን ስድራ ቤቶምን ኣኪቦም ይኽተቱ። ኣይትጠራጠር፣ ብኣዴን ዘውፅኦ ናይ ክተት ኣዋጅ ምስ ማንም ኲናት ገጢሙ ብልጽግና ምስ ህወሓት ይግጠም፣ ምስ ሻዕብያ ይግጠም፣ ምስ ዝኾነ ይግጠም፣ ብልጽግና ኣብ መሪሕነት ኮይኑ ዝእውጆ ናይ ክተት ኣዋጅ ህዝቢ ኣምሓራ ክሳተፍ ኣይክእልን እዩ፣ ኣይግብኦን እውን እዩ፣ ኣይከውንን ድማ እዩ። እቲ ቁርጾም ይፍለጡ። ናይ ክተት ኣዋጅ እንተኣዊጆም ምስ ስድራ ቤቶም ንሶም እዮም ክኸቱ። ድንቁርና ስለ ዝበዝሐ ናብ ኣስመራ ጥይት ኣብ ዝትኩሰላ ግዜ እቲ ውግእ ናይ መላእ ዞባ ይኸውን። ጉዳዩ ናይ ውክልና ውግእ ስለ ዝኾነ ኣብይ ኣሕመድ ዓሰብ ምስ ሓዝና ንዘራረብ ክብል እንከሎ ሓደ ሓደ የዋሃት ኢትዮጵያውያን እኮ እወ ዓሰብ ብሓይሊ ሒዝካ ምዝርራብ ይከኣል ይኸውን እዩ ዝብሉ ይሰኣኑን እዮም። በል ስማዕ፣ ንዓሰብ ትደልዮ ዘላ ኢትዮጵያ ኣይኮነትን፣ ኢማራት እያ። ኢማራት ምስ በዓል ስዑድያ ዝኣተወቶ ምትሕንናቕ ኣሎ። ናይ ጋልፍ ሃገራት ኣብ ምትሕንናቕ እዮም ዘለዉ። ናይ ሓይሊ ልዕልና ንምሓዝ ዝግበር ምትሕንናቕ ድማ እዩ። ጅቡቲ ከም ትፈልጥዋ ናይ ሓያላት ሃገራት ወተሃደራዊ መዓስከር እያ። ኣብ ቀይሕ ባሕሪ ልዕልና ንምርካብ ኩሎም ናይ ረብሓ ጉዳይ ስለ ዘለዎም ይቃለሱ እዮም ዘለዉ። ኣብይ ኣሕመድ ድማ ኣብ ውሽጢ ሃገሩ ዘለዎ ስልጣን ናይ ምቕጻል ጥሙሕ ናይ ኢማራት ከዳሚ ኮይኑ እዩ ዝንቀሳቐስ ዘሎ። ኣብ መንጎ ኢማራትን ሱዳንን ዘሎ ፍልልይ ድማ ከም ንፈልጦ እዩ። ንሕና ኲናት ኣይንደሊ፣ ኲናት ደሊና ኣይንፈልጥ፣ ኲናት ዘድሊ ምኽንያት የብልናን። ናትኩም ጉዳይ እውን ኣይኮነን። ኣብ ዘይጉዳይኩም ኣቲኹም ከምዚ ዝኣመሰለ ህውከት ዝፈጥር ዘናውጽ ነገር ደው ኣብልዎ። እዚ ዲፕሎማሲ እዩ። ሰዓት ከይኣኸሎ ከሎ፣ ከይተባላሸወ ከሎ ነገር ፋልካን ኣይከውንን እዩ ክትብል ግቡእ እዩ። እዚ ሓደ ዲፕሎማሲ ነቲ ዘየድሊ ነገር ቀዲመ እውን ጠቒሰዮ ነይረ፣ ምስ ናይ ኢማራት ኣተኣሳሲረ ኣምፂኤዮ ነይረ። ኣብ ኣዲስ ኣበባ ዘሎ ስርዓት ካልእ ቀዳምነታት ኣለዎ እንድሕር ክሰርሕ ደልዩ። ቀዳምነታቱ ገዲፉ ኣብ ዘየድልዮ ጉዳይ ኣትዩ ህውከት ዝፈጥረሉ ምኽንያት እንታይ እዩ? የድሊ ኣየድሊን ኣየድልየካን እዩ። ከምኡ ዝኣመሰለ ነገር ኣየድልን እዩ። ጣቋ ናይ ዘረባ እናምጻኻ እናጠዋወኻ ከባቢና ሕልኽላኽ እዩ፣ ኣገዳስነት ንኹሉ ተዳሊና ክንጸንሕ ኣለና ትብል ሓንሳብ፣ ሓንሳብ ወደብ ክንሕዝ ኢና፣ ሓንሳብ ተነብል ኢና፣ እከለ ከምዚ ኢልና፣ ነታንያሁ ከምዚ ኢልና፣ ሓደ ከምዚ ኢልና። ኣየድልን እዩ። ኣየድልየኩምን። እዚኣ እታ መልእኽቲ ማለት እዩ። ዲፕሎማሲ ኸዓ ፍሽኽ ፍሽኽ እናበልካ በጋጣሚታት ኣብ ድግስ ተራኺብካ ሰላም ሰላም ስለ ዝተባሃልካ ስእሊ ስለ ዝወሰድካ ኣይኮነን። ከምዚኦም ዝኣመሰሉ ሓደጋታት ክመፁ ከለዉ ኣይፋሉን፣ ኣየድልየናን እዩ ክትብል ኣብኡ ዘድልየካ ዲፕሎማሲ ክትሰርሕ ክትክእል ኣለካ። በዚ ጀሚርናዮ ዘለና ኸዓ እዛ ንብላ ዘለና ደጋጊምና ንብላ። ኤርትራ ከምዚ ትሓስብ ኣላ፣ ኤርትራ ከምዚ ትገብር ኣላ፣ ጠቐነ እዩ። ከምዚ ኣየድልየካን እዩ። ንሰብ ከተደናግር ኣይትኽእልን ኢኻ። ንሰብ ሓሲኻ ከተጋጊ እውን የብልካን። ጽባሕ ንግሆ ሳዕቤን ምስ መጸ ንሳዕቤን ከተጋንን የብልካን። ሳዕቤን ከይመጸ ከሎ ሕጂ ደው ኣብል። ጽምዶ ህዝብታት ዕብድብድ ዘእተወሉ ወዲ በሻሻ ራዳር ብምልዋጥ ናብ ቀይሕ ባሕሪ ተኲሩ ኣሎ። እቲ ሽጣራ ፍሉጥ እዩ። ብኸም በዓል ጀነራል ተሾመ ገመቹ ዝኣመሰሉ ተልመዴን ፈከርቲ ቢልካ ሆሆ ተብዝሕ እሞ ያኢ ሻዕብያ ኣንጸርጺሩ ግብረ መልሲ ክህብ። በዚ ድማ ማሕበራዊ መራኸቢታት ዋጭዋጭ ኮይኑ ውሽጣዊ ጉዳይ ኢትዮጵያ ክርሳዕ። ኣይኮነን እዚ እንፈልጦ ሻዕብያ፣ ማንም ጀማሪ ፖለቲከኛ እውን ብዘረባ መራሕቲ ብልጽግና ክሻቐልን ኣብቲ ናይ ቆይቁ መኣዲ ክዕደምን ዘይሕሰብ እዩ። ጉዳይ መረዳእታ ሉዓላውነትን ናጽነትን ኤርትራ ሓደ እዋን ኣብ ሓንቲ ካብ ፕሮሳተይ፣ ኤርትራ ካብ ኢትዮጵያ ኣይኮነትን ናጻ ወጺኣ ወይ ካብ ኢትዮጵያ ኣይኮነትን ናጽነታ ረኺባ ኢለ ነይረ። ኤርትራ ብመገዲ እቲ ኣህጉራዊ ሕግን መትከላትን ዝተኸተለ ረፈረንዱም እያ ኣብ 1993 ሉዓላዊት ሃገር ኮይና። እዚ ሉዓላውነት እዚ ብመንግስቲ ኢትዮጵያ ይኹን ካልእ መንግስቲ ዝወሃብን ዝኽላእን መሰል ኣይኮነን። ብመንግስቲ ኢትዮጵያ ክጸድቕን ዘይክጸድቕን ዝበሃል ነገር እውን ኣይነበረን። ብሓጺሩ እቲ ጉዳይ ንህዝቢ ኤርትራን ኣህጉራዊ ሕግን ጥራይ ዝምልከት እዩ። ልክዕ ከምተን ኤውሮጳዊ መግዛእቲ ኣብ ኣፍሪቃ ክዛዘም እንከሎ፣ ከም ሊብያን ሶማልያን ዝኣመሰላ ሃገራት ናጽነተን ዝኣወጃ፣ ኤርትራ እውን ኣብ ኣርባዓታት እያ ናጽነታ ክትረክብ ዝግባኣ ዝነበረ። እንተኾነ፣ ጸሓፊ ጉዳያት ወጻኢ ኣሜሪካ ዝነበረ ጆን ፎስተር ዳላስ ከም ዝበሎ፣ ብዓይኒ ፍትሒ ክረአ እንከሎ፣ ርእይቶ ህዝቢ ኤርትራ ኣብ ግምት ክኣቱ ግባእ ነይሩ። እንተኾነ፣ ስትራተጂያዊ ረብሓ ኣሜሪካ ኣብ ዞባ ቀይሕ ባሕርን ኣህጉራዊ ጸጥታን ኤርትራ ምስታ መሓዛና ዝኾነት ኢትዮጵያ ክትቁረን ኣገዳሲ ይኸውን ዝበሎ፣ ኤርትራ ብፌደሬሽን ምስ ኢትዮጵያ ተኣሲራ። ድሕሪ ብዝተገብረ ዓሎቕ ከኣ ብኢትዮጵያ ተገዚኣ። ስለዚ፣ እቲ ኢትዮጵያ ኣፍልጦ ስለ ዝሃበታ ኤርትራ ናጻ ወጺኣ ዝበሃል ዘረባ መሰረትን ሕጋውነትን የብሉን። ሓሶት፣ ኣገዳሲ እንተኾይኑ ድማ የጽፍዕ እውን እዩ። ህዝቢ ኤርትራ ብደሙን ድምጹን እዩ ናጽነቱ ረኺቡ። ናጽነት ኤርትራ ብወርቂ ብያቲ ዘቐበለና ዝኾነ ይኹን ሓይሊ የልቦን። ነዚ ፕረዚደንተይ ብወርቂ ቀለም ካብ ዝበሎ ቃለ ወርቅ ሰሚዕና ንመለስ። ኤርትራ ሉዓላውነታ ክትጓናጸፍ እንከላ ብዘይ ኣገባብ እያ ተገንጺላ ዝበልካዮ ክንምልሰልካ እንተኾይንና፣ ኣብ ሳሕል ዘሎ ኣዕጽምቲ ኣባሓጎታትካ ምስክር እዩ። ናይ ኣድጊ ድርሻኻን 120,000 ምሩኻትካን ሒዝካ ኢኻ ካብ ኤርትራን ባሕራን ተጓሒፍካ እዩ መልሱ። ጽምዶ ሎሚ፣ ጽምዶ ቀደም፣ ጽምዶ ቀጻሊ። ካልእ ቆልዓ በሻሻ ኣብ ቃለ መሕትቱ ሰሚዕኩሞ ኢኹም። ኣባይ ናይ 1000 ዓመት ሕቶ እዩ። ቀይሕ ባሕሪ ግን ናይ 30 ዓመት ሽግር እዩ። ናይ 1000 ዓመት ጸገም ዝፈታሕና ናይ 30 ክንፈትሖ ንዓና ቀሊል እዩ ክብል ሰሚዐዮ። ደንበር ዶ ሓሲብሉ ኢለ ተገሪመ ውዒለ። ዋላ ነተ ብሓድነት ብሕውነት ናይ ህዝቢ ጽምዶ፣ ውሑስ ዶባት ናይ ሓባር እዩ ናይ ሓባር ጉህዶ። ሓያል ቃልሲ ዘጽንሖ ስልቲ ናብ ልምዓት እዩ ሒዙ ዘዛቲ። ለጠቅላይ ሚኒስትሩ የድርድር ጥያቄ ኤርትራ መልሷን ሰጠች። ጠቅላይ ሚኒስትር አብይ አህመድ በሳምንቱ መጀመሪያ አዲሱን መጽሐፋቸውን ባስመረቁበት ወቅት 5 ዓመት ሙሉ የቆየነው ውጊያን ለማስቀረት ነው፣ ወንድም እህቶቻችን በአስቸኳይ ራሳቸውን ለድርድር አዘጋጁ ብለው ነበር። ለዚህም የአብይ ንግግር ኤርትራ የመልስ ምት ሰጥታለች። ብልጽግና ሊወረኝ እያኮበኮበ ነው ሲልም የድርድሩን ጥሪ ገፍቶታል። ጠቅላይ ሚኒስትር አብይ አህመድ የመደመር መንግስት የተሰኘውን አዲስ መጽሐፋቸውን ባስመረቁበት ወቅት ስለ ባህር በር ጉዳይ ንግግር ማድረጋቸው ይታወሳል። በንግግራቸውም ለድርድር ተዘጋጁ፣ በፍጹም ኢትዮጵያ መውጫ መግቢያ በሯን ዝግ አይሆንም፣ ባህር በሩ ይመጣል፣ እናሳካዋለን ሲሉ ተደምጠዋል ጠቅላይ ሚኒስትሩ። ለዚህም የአብይ ንግግር ኤርትራ በማስታወቂያ ሚኒስትሩ በኩል እንደተለመደው የተቃውሞ መልስ ሰጥታለች። የማስታወቂያ ሚኒስትሩ አቶ የማነ በኤክስ ገጻቸው ባሰራጩት መልእክት ብልጽግና ሉዓላዊነታችንን ለመጣስ እያኮበኮበ ነው በማለት ከሰዋል። የብልጽግና ባለስልጣናት ዝተውብናል ሲሉ የወነጀሉት ሚኒስትሩ የብልጽግና ባለስልጣናት በባለቤትነት የሚቆጣጠሩት የባህር በር ለማግኘት ያላቸውን መሻት አጠናክረው ቀጥለዋል ብለዋል። ቀይሕ ባሕሪ ናይ መን እዩ? ሑመራ ኸ? ቀይሕ ባሕሪ መን ይኽዶ? ሑመራ መን ይኸዶ? ዋ፣ ትግራይ ትስዕር። ኣቶም ሓጎስ ሓወይ፣ እዚ ዝበሃል ዘሎሲ ሰሚዕኩም ዶ? እንታይ ይበሃል ኣሎ ድዩ? እዚ ዘይሰማዕኹ። ምቅርራብ፣ ምትሕቑቓፍሲ፣ እዞም ደቅና ዝብልዎ ዘለዉሲ ሰሚዕኩም ዶ? ኣንቲ እንታይ ምትሕቑቓፉ? እንታይ ገለ ክትዛረብ ኢኹም? እንታይ ምትሕቑቓፍ ኢልካ ዘረባ? ጽምዶ ዶ? ጽምዶ፣ ጽምዶ ደኣ። ጽምዶ? እንታይ ጽምዶ ኢልካ ዘረባ? ኣንቲ ሕጂ ሲ ካን ኣጻምድ ኣብዑር ድማ ክትምህሩና ደሊኹም? እቲ ናይ ኣቦታትና? ኣቲ መሓጎስ ኣይርዳእኩም እንድዩ። ጽምዶ ከምኡ ኣይኮነን። ዋይ፣ ጽምዶሲ እወ። ምትሕቑቓፍ ከምዚ ምቅርራብ ይመስለኒ። ወይለከይ፣ ደሓን፣ ክስታይ ግበሪ። ንዓይ ኣጻምድ ኣብዑር ዝምህረኒ ሰብ ኣይደልን። እወ። ኣቲ ወ። ከረድኦም ድዮም? ኣንቱም ከመይ ዲኹም ትርድኡ? ጽምዶሲ እወ። ንሕናን ጎረቤትናንሲ ብሓባር ኮይና ክንተሓቋቆፍ፣ ክንተሓዋወስ እያ። ኣይ። እወ። ዘረባ ተረኺብለይ። ስምዕኒ ውዳሰ። እስከ በል። እዚ ትብልዮ ዘለኺ ዘረባ ደለ ይኹን፣ ደለ ይኹን። ሰሚዕኽኒ? ሕራይ። ኣነ ግን ሓሪሰ እኽለይ ሕፍስ ኣቢለ ብሰላም ፋሕ ኢለ ክነብር ዝደሊ። ተገድሰኒ። እወ። ኣቱም ሓጎስ፣ ኣኺልኩምሲ ብሰላም ክትነብሩ ተኾንኩም እኳ ቅሳነት ጎረቤትካ ክህሉ ኣለዎ። ኣኺልኩም ከምዛ ናይ ፈለስቲ ከምዚኣ ኢልኩም ጥራይ ክትከዱ ከምዚኣ ኢልኩም? ደሓን፣ ደሓን፣ ደሓን። እሳ እንድያ ንዓይ ተዋጽኣኒ። ስምዒ፣ ዘረባ ድራር ኣይከውን እዩ። ዘረባ እንጀራ ኣይከውን እዩ። እንጀራ ትኸውን እዚኣ ስርሐ። እስኺ ስራሕ ክግበሪ፣ እንጀራ የዕቢ። ኣነ ኸኣ ከይደ። ኮይኑ እኮ። እወ፣ ከይደ። ዋይ፣ ኣቲ ከመይ ድብር ወይም እዚኦም እዚኦም ምውዓለይ ስርሐ ገዲፈ። ዋይ፣ ስቕ ኢለ ግዳ ስርሐ ዘይገብር። ቀደም እኳ ኣሳሊጠ እየ ምሃለኹ ጓለይ። ከምንጮቻችን ያገኘነው ከፈረንሳይ የጦር መርከቦች ገዝቷል። ምን ያህል ሰውየው ተዘጋጅቶ እንዳለ ነው። ይሄ መሴጅ ለኤርትራውያን ነው፣ ለኤርትራውያን ነው። ሀገርና መንግስት ለየብቻ ነው። ሀገርና መንግስት ለየብቻ ነው። ኃላፊነት የሚሰማው ትውልድ ሀገሩን ነው የሚያስቀድመው። ኃላፊነት የሚሰማው ትውልድ ቃር ቃር እያለህም ጭምር በጣም የምትጠላው መንግስት ጭምር ሀገርን ነው የምትደግፈው። መንግስት ይሄ ይሙትልኝ የምትለ ትግራይ ህወሓት ጋር 100% በሚባል ጥላቻ ያለው፣ 100% ህወሓት የበደለው፣ ህወሓት ገዢ ፓርቲ ስለሆነ ትግራይ የታባት ህወሓት እስኪጠፋ ጠብቃለሁ እንኳን አጠፋልኝ ብሎ ሹመት የተቀበለው ከአረና በስተቀር ሌላ የለም። አረናና አረጋዊ በርሄ ስልጣን የወሰዱት እንኳን አጠፋልኝ ብሎ አረናና አረጋዊ በርሄ ብቻ፣ ሌሎቹ በሙሉ ቆላ ተንቤን ነው የገቡት። ባይቶና ሄዶ ተሰውቷል። ሳልሳይ ወያኔ ሄዶ ተሰውቷል፣ ቆስሏል። ሌሎቹም ወጥ እሙን ሎማዓንቲ ዝነበረና ምድላው ኣብዚ ዛዚምና ኣለና። እዚ ምድላው ከም ዝተመቸወኩም ኣይጠራጠርን እሞ ኩላትኩም ሰብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ይምነየልኩም። ቻው።